الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ ክቡር እስላማዊ ሰላምታና ይብጻሕኩም። ኣሰላሙ ዓለይኩም ወረሕመቱላሂ ወበረካቱ። ከምኡ እውን ነቢይና ሙሓመድ ሰለላሁ ዓለይሂ ወሰለም ብዛዕባ ስያም ኣብ እስልምና ዘለዎ ቦታ ክገልጹ እንከለዉ እንታይ ይብሉ? عن ابن عمر رضي الله عنهما قال: سمعت رسول الله صلى الله عليه وسلم يقول: بني الإسلام على خمس: شهادة أن لا إله إلا الله وأن محمدا رسول الله، وإقام الصلاة، وإيتاء الزكاة، والحج، وصوم رمضان. ስያም ወርሒ ረመዳን ፈርድ ምዃኑ ዝወላወል ወይ ዘይኣምን ካብ እስልምና ከም ዝወጸ ኩሎም ዑለማ ዝተሰማምዕሉ ንጹር ጉዳይ እዩ። ፈርዳውነት ናይ ስያም ረመዳን ኣሚኑ ከብቅዕ፣ ግን ከኣ ብዝተፈላለየ ዕባራ ምኽንያት ዘይጸውም ካብ እስልምና ኣይወጽእን እዩ፣ ግን ኣብ ጸድፊ ከም ዘሎን ኣብ ቅድሚ ረቢ ስብሓነሁ ወተዓላ ድማ ካብቶም መስተ ዝሰትዩን ዝዝምዉን ዓንደርቲ ዝኸፍአ ሰብ፣ ዝኸፍአ ፍጡር ምዃኑ ክፈልጥ ኣለዎ። ቀልጢፉ ናብ ልቡ ተመሊሱ፣ ቶባ ኢሉ ሕግታት ናይ ረመዳን ከኽብርን ክጸውምን ንዝሓለፎ መዓልታት ክቐድዮን ይግባእ ክብሉ ዑለማ ይገልጹ። ብዛዕባ እዚ ዑለማ እንታይ ከም ዝብሉ ሓውና ኣቡ ዓብድራሕማን ኣስፍሕ ኣቢሉ ምስ ደሊሉ ክገልጸልና እዩ። ባረከላሁ ፊህ። ይብሉ ዑለማ ረሒመሁሙላህ፣ ጾም ዝገደፈ ብትህኪት ድዩ ብሸለልትነት ድዩ ኣይክፍልን እዩ። እዚ ድማ ፈርድ ምዃኑ እንድሕር ኣሚኑ እዩ። ግን ኣብ ዓብዪ ዘንቢ ጥሒሉ ወዲቑ ኣሎ፣ ናይ ግድን ይኸውን ቶባ ክብል ናብ ረቢ ክምለስ። ቶባ ድማ ሰለስተ ሽሩጥ ኣለዎ፣ ኣብ ቦትኡ ተመሊሱ ይርኣዮ። መርትዖ ናይቶም ኣይክፍልን እዩ ዝበሉ፣ عن عبد الله بن شقيق قال: كان أصحاب رسول الله صلى الله عليه وسلم لا يرون شيئا من الأعمال تركه كفر غير الصلاة. ከምኡ ድማ ንዕኡ ዝድግፍ ሓዲስ፣ قال رسول الله صلى الله عليه وسلم: إن بين الرجل وبين الشرك والكفر ترك الصلاة. ማለት ስያም ዝገደፈ ካፍር ኣይብልዎን እዮም ነይሮም ሰሓባ ይብለና ዓብደላህ ብን ሸቂቅ። ግን ኣብ ሓደጋ እዩ ዘሎ። ከምቲ ኣቡ ሳልሕ ዝዘከሮ፣ ዝኸበርኩም ኣሕዋተይ፣ ካብ ስያም ንረኽቦ በረካን ኣጅርን ብዙሕ እዩ። ይኣኽለና ረቢ ስብሓንሁ ወተዓላ ባዕለይ እየ ጻምኡ ዝህቦ ኢሉ። ጀዛኩሙላሁ ኸይራን። ባጋ ዝኸበርኩም ኣሕዋት፣ ኣብቲ ቀጻሊ ኣስተምህሮና ስጋብ ንራኸብ ደሓን ቀንዩ። وصلى الله على نبينا محمد وعلى آله وصحبه أجمعين. واهتفي بالحب أهلا رمضان.